ህዝቢ ትግራይ ኩራዕ ቅሰን፣ ኣብ ደገ ዘለኻ እና ውሽጢ ዘለኻ፣ ይኸው እኔና ሕና ደቅኻ። ስለዚ ቅሰን ኩራዕ እየ ዝብል፣ ጀጋኑ ደቅኻ ኣፍሪኻ ኢኻ እሞ፣ ንሕና ድማ ካብቲ ዝሓለፈ ቦታትና ካብ ታሪኽኩም ኣይንወፅን። ቀጻሊ ኣብ ጎድንኻ ኣለና ኢና ንሕና እውን ኢና ንብል። ኣሰር ጽኑዕ ኣቦ ተኸቲልካ፣ ኣየድፈርካን ልዳት ናይ ቤትካ። ስጋኻ ኢለ ስጋ ትትኸፍሎ፣ ቤዛ ምዃን መን ከማኻ ክእሎ። ንህቢ ሓደ ኮይኑ ተኣኻኺቡ ካሊእ ሽግራቱን ናይ ውሽጡ ቅርሕንትታትን ካልኣዊ ገይሩ ብሓደ ደው ኢሉ ጸኒሑ። ዛረብ ልሳን ሓቂ እዩ፣ ህያው ምስክር፣ ወርቃዊ ሰነድ ካብ ናብ ወለዶ ዝሰግር። ማዕረ ንስወኣላ፣ ማዕረ ነውፍየላ፣ ማዕረ ግዴታና ንፍጸመላ ክትመጽእ፣ እዚ እውን ክንቃለስ ኢና።